ላዕለዎት ሰበ ስልጣን ኢትዮጵያ ኣብ ዶብ ኤርትራ ተራእዮም። ኣዲስ ዜና ዘዘራርብ ዘሎ ሓድሽ ምዕባለ እውን ተሰሚዑ ኣሎ። ካብ ምዕራብ ትግራይ ዝተሰምዐ ካልእ ዜና። ተጋሩ ብገዛእ መሬቶምን ብገዛእ ቤቶም ናብ መሬቶም ንኽምለሱ ቅድመ ኩነት ተቐሚጡ ዝብል ድማ ካልእ ሓድሽ ዜና። ጋዜጠኛታት ትግራይ ዝተመልከተ ሓድሽ ሪፖርት ወፂኡ። ጋዜጠኛታት ትግራይ ኣብ ውሽጢ ትግራይ ኣብ ሓደጋ ውሽጢ ኮይኖም ይጽብጽቡ ከም ዘለውን ንምጽብጻብ እውን ይዕፈኑ ከም ዘለዉ ሲፒጄ ኣፍሊጡ ኣሎ። ብትግርኛ ዝጽብጽቡን ተጋሩ ጋዜጠኛታት ኣብ ዓፈና ኣለዉ ዝብል ሪፖርት ዓለም ለኸ ሲፒጄ እውን ክንምልከት ኢና። ኣህጉራዊ መዕርፎ ነፈርቲ ምጽዋዕ ኣብ ትሕቲ ከቢድ ጸጥታ ስግኣት እውን ኣትዩ ኣሎ። ሃገራዊ ባንኪ ኢትዮጵያ ኣብ ልዕሊ ካብ ሕጊ ወጻኢ ገንዘብ ዘሽርፉ ወይ እውን ዝምንዝሩ ሓድሽ ስጉምቲ ክወስድ ከም ዝኾነ ናይ መወዳእታ መጠንቀቕታ ኣስሚዑ ኣሎ። ሰላም ጥዕና ይሃበልና። ክቡራት ሰማዕቲ ተመልከትቲ ናትና ፎረም፣ እዚ ናትና ፎረም ድምፂ ኩሉ እዩ። ሎማዓንቲ ጥቅምቲ 12 2018 ዓመተ ምህረት እዩ። እዋናዊ ሓደሽቲ ዜናታት በፂሖምና ኣለዉ፣ ንሶም ናባኹም ክነብል ኢና። እዚ ቪድዮ እዚ ላይክ፣ ሼር፣ ሳብስክራይብ ብምግባር ጀምሩ። ሰናይ ምክትታል። ላዕለዎት ሰበ ስልጣን ኢትዮጵያ ኣብ ዶብ ኤርትራ ተራእዮም ዝብል ዜና ምውፅኡ ስዒቡ ብዙሕ የዘራርብ ኣሎ። ኣይተ ጌታቸው ረዳ ሓዊሱ ካልኦት ላዕለዎት ሰበ ስልጣን ኢትዮጵያ ኣብ ዶብ ኤርትራ እንታይ ክገብሩ ተራእዮም? ድሕሪ እቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ ጉዳይ ወደብ ቀይሕ ባሕሪ ዝሃቦ መግለጺ፣ ኣብ መንጎ ኢትዮጵያን ኤርትራን ውጥረት እንዳዓበየ ኣብ ዝመጸሉ እዋን፣ ላዕለዎት ሰበ ስልጣን መንግስቲ ኣብ ጥቓ ወደብ ዓሰብ ኣብ ዝርከብ ግንባር ቡሬ ትዕዝብቲ ምግባሮም ተፈሊጡ ኣሎ። ነዚ ስዒቡ ድማ ሓደ ውድብ ዓፋር መሰል ህዝቢ ዓፋር ኣብ ቀይሕ ባሕሪ ንምርግጋጽ ብረታዊ ቃልሲ ከም ዝጅምር ብወግዒ ኣፍሊጡ ኣሎ። ኣማኻሪ ጉዳያት ምብራቕ ኣፍሪቃ ቀዳማይ ሚኒስትር ኣብይ ኣሕመድ ዝኾኑ ኣይተ ጌታቸው ረዳ፣ ከምኡ እውን ዋና ዳይሬክተር ሃገራዊ ድሕንነትን መረዳእታን ዝኾኑ ኣምባሳደር ሬድዋን ሑሴን ዝርከብዎም ላዕለዎት ወተሃደራውያን መራሕቲ ሚኒስትራት ዝሓቖፈ ልኡኽ ኣብ ክልል ዓፋር ኣብቲ ናብ ወደብ ዓሰብ ቀረባ ዝኾነ ግንባር ቡሬ ምብጻሕ ከም ዝገበሩ ማዕከናት ዜና እታ ሃገር ብስፍሓት ይጽብጽባ ኣለዋ። እዞም መራሕቲ ቅድሚ ናብዚ ቦታ ምምጽኦም ምስ ቀዳማይ ሚኒስትር ኣብይ ኣሕመድን ካልኦት ሰበ ስልጣን ኣብ ዞባ ባሌ ድሕሪ ምርኣዮም ናብዚ ግንባር እዮም ኣምሪሖም። ነቲ ጉዳይ ዝለዓለ ኣቓልቦ ከም ዝረክብ እውን ገይርዎ ኣሎ። እዚ ልኡኽ ጉጅለ ምስ መራሕቲ ክልል ዓፋር ኣብቲ ቦታ ብምርኻብ ዝተሰኣልዎም ስእልታት እውን ኣብ ማሕበራዊ መራኸብታት ብሰፊሑ ተዘርጊሑ ኣሎ። ነዚ ምዕባለ እዚ ተኸቲሉ ውድብ ዲሞክራሲ ቀይሕ ባሕሪ ዓፋር ነቲ ምብጻሕ ብምውቃስ ሓያል መግለጺ ኣውፂኡ ኣሎ። እቲ ውድብ ኣብ መግለጺኡ ህዝቢ ዓፋር ናይ ቀይሕ ባሕሪ ታሪኻዊ ዋንነት ከም ዘለዎ ብምጥቃስ፣ እዚ ዝመስል ክሳብ ዘይተረጋገጸ ብረታዊ ቃልሲ ከም ዝቕጽል ኣፍሊጡ። እቲ ውድብ ን90 መዓልትታት ዘሰልጠኖም ወታደራት እውን ኣመሪቑ ኣሎ። እዚ ቃልሲ እዚ ኣብ ልዕሊ እቲ ጨቋኒ ኢሉ ዝጸውዖ መንግስቲ ኤርትራ ዘነጻጸረ እዩ። እቲ ውድብ ንመንግስቲ ኤርትራ ብኸቢድ ይኸስስ ኣሎ። ኣብ ልዕሊ ህዝቢ ዓፋር ቀይሕ ባሕሪ ዝነብር ከቢድ ምግሃስ ሰብኣዊ መሰላት፣ ጅምላዊ ጨፍጫፍ፣ ህዝባዊ ኣሰፋፍራ ንምልዋጥ ዝግበር ጻዕሪ፣ ከምኡ እውን ዓመፅን ግፍዕን ይፍጸም ከም ዘሎ ይገልጽ። በዚ ምኽንያት ልዕሊ 300,000 ህዝቢ ዓፋር ካብ መረበቱ ተፈናቒሉ ኣብ ስደት ከም ዝርከብ ዝገለጸ እዚ ውድብ፣ ብዛዕባ እዚ ኣብ ልዕሊ ህዝቢ ዓፋር ዝወርድ ዘሎ ግፍዒ ዝገልጽ 120 ገጽ ዘለዎ ሰነድ ኮሚሽን ሰብኣዊ መሰላት ኣፍሪቃ እውን ከም ዘቕረበ ኣረጋጊጹ እዩ። ውጥረት ምዕራብ ትግራይ ወልቃይት ሑመራ ተጋዲዱ ኣሎ። ተጋሩ ብገዛእ ቤቶምን ብገዛእ መሬቶምን ናብ ቤቶም መሬቶም ርስቶም ንኽምለሱ ዝተቐመጠ ቅድመ ኩነታት እውን ተሰሚዑ ኣሎ። ኣብ ከተማ ሑመራ ቀበሌ 04 ኣብ ዝርከብ መእከቢ ኣዳራሽ ብቐዳምነት መራሕቲ ጄኖሳይድ ዝኾነ ደመቀ ዘውዱን እሸቱ ደምለን ኣብ ዝመርሕዎ ኣኼባ ብዛዕባ ምምላስ ተመዛበልቲ ተጋሩ ዝምልከት ኣዝዩ ኣሰካፊ ኣናዋጺ መርገጽታት ከም ዝተወሰደ ተፈሊጡ። እዚ ኣብ መንጎ እቲ ብመንግስቲ ፌደራል ይምለሱ እዮም ዝብል መርገጽን ኣብ መንጎ እቲ ኣብ መሬት ዘሎ ሓቅን እውን ዘሎ ዓብዪ ፍልልይ ኣቃሊዑ ኣሎ። ኣብቲ መድረኽ ሓደ ካብቶም ቀንዲ መራሕቲ ጽንተት ዝኾኑ ደመቀ ዘውዱ ኣብ ዘስምዖ ቃል፣ ነቲ ናይ ምምላስ መስርሕ ብኸቢድ ቅድመ ኩነት ዝተኣሳሰረ ምዃኑ ብንጹር ኣቐሚጡ። ተመዛበልቲ ክምለሱ እዮም፣ ምምሕዳርና ግን ፈጺሙ ኣይፈርስን፣ ጸጥታ እውን ባዕልና ኢና ክንሕልዎም፣ እቶም ዝምለሱ ገዛ ዝነበሮም ጥራሕ እዩ። ምስ ኣተው ድማ ሕድሕድ ገበነኛ እንዳረኣና ክንሕዞም ኢና። ተኻርዮም ዝነበሩ ፈጺሞም ኣይምለሱን እዮም፣ ኣይፍቀደሎምን። እቶም ዝኣተው ድማ ኣብ ትሕቴና ብኣና እዮም ክመሓደሩ። ምምሕዳርና ጸጥታና ከም ዝቕጽል ምስ መንግስቲ ፌደራል ተስማዕሚዕና ፈሪምና ኢና መጺና ክብል እቲ ምምላስ ዝተመልከተ ኣብ ትሕቲ ምሉእ ቁጽጽር ምምሕዳር ሓይልታት ጸጥትኡን ጥራሕ ከም ዝኸውን፣ ከምኡ እውን ንኽምለሱ ዝፍቀደሎም ውሑዳት ጥራሕ ምዃኖም ኣፍሊጡ ኣሎ። ብወገኖም ኣብቲ ኣኼባ ዝተሳተፉ ኣባላት ኣስመላሽ ኮሚቴ ዝተባህሉ ኣካላት ነቲ ናይ ምምላስ ሓሳብ ባዕሉ ብትሪ ተቓዊሞሞ። ንሳቶም ከም ዝበልዎ እንድሕር ደኣ ኮይኑ፣ ገጾም እኳ ክንርኢ ኣይንደልን ኢና፣ ብፍጹም ክኣትዉ የብሎምን፣ ምስኦም ብሓባር ክንነብር ኣይንኽእልን ዝብል ሓያል ተቓውሞ እዩ ተሰሚዑ። ብተወሳኺ ካብ ዳንሻን ማይ ካድራን ተወኪሉ ዝመጸ እዚ ኮሚቴ ዝያዳ ዝኸፍአ መርገጺ ሒዙ ቀሪቡ። ሓደ ካብቶም ኣብ ዳንሻን ማይ ካድራን ዝተፈጸመ መስካሕክሒ ጨፍጫፍ፣ ማእሰርትን ጽንተት ተጋሩ ዝመርሕ ዝነበረ እዩ። ንሱ ኣብቲ ኣኼባ ዋላ እኳ ንሕና ክነመሓድሮም ንኹን፣ ዝኾነ ይኹን ተመዛባሊ ብፍጹም ክምለስ የብሉን ዝብል ተደጋጋሚ ድምጺ ኣስሚዑ። በንጻሩ እቲ ንልዕሊ 5 ዓመታት ኣብ ስደትን መከራን ዝነብር ዘሎ ግዳይ ህዝብና ከ እንታይ ይብል? ድምጺ እቶም ኣብ መረበቶም ብግፍዒ ተፈናቒሎም ኣብ ከቢድ ጸበባ ዝነብሩ ዘለዉ ተጋሩ ዝስዕቡ ነጥብታት የልዕሉ ኣለዉ። ኩልና ተመዛበልቲ ብዘይ ዝኾነ ኣፈላላይ ናብ መረበትና፣ ዓድና፣ ንብረትናን ብህጹጽ ክንምለስ ይግባእ። ጸጥታና ብሓይልታት ጸጥታ ትግራይ ክሕሎ ኣለዎ። ብኣኦም ተሓሊና ናብ መረበትና ኣይንምለስን። እቲ ቀዲሙ ዝጨፍጨፈና፣ ዝቐተለና፣ ኣዋልድና ዝዓመጸ፣ ካብ መረበትና ዘፈናቐለና ጨካን ጉጅለ ዕጡቓት ካብ መሬትና ተጸራሪጉ ክወጽእ ኣለዎ። ምስ ገፋዕትን ብሓባር ክንነብር ኣይንኽእልን። ሉዓላዊ ግዝኣት ትግራይ እውን ከይተሸራረፈ ብምሉእ ናብ ትሕቲ ምምሕዳር ትግራይ ክምለስ ኣለዎ ዝብሉ ድምጽታት ተሰሚዖም ዝብል ካብቲ ቦታ ምንጭታት ኣብጺሖምና ኣለዉ። ካብ ትግራይ ዝተሰምዐ ሓድሽ ሪፖርት፣ ጋዜጠኛታት ተጋሩ ዝተመልከተ ዝወፀ ጸብጻብ ሪፖርት ብዙሕ የዘራርብ ኣሎ። ጋዜጠኛታት ትግራይ ብሓያል ይዕፈኑ ኣለዉ። ኣብ ትግራይ ጋዜጠኛታት ከም ልቦም ክሰርሑ ኣይከኣሉን ዝብል ጸብጻብ ሲፒጄ ሰሚዕና ኣለና። ኣብ ትግራይ ጋዜጠኝነት ሞያ ኣብ ከቢድ ሓደጋ ዘእቱ ከም ዝኾነ ኣህጉራዊ ኮሚቴ ምክልኻል መሰላት ጋዜጠኛታት ሲፒጄ ኣብ ዘውፅኦ ሓድሽ ጸብጻብ ኣቃሊዑ። እቲ ኮሚቴ ከም ዝገለጾ፣ ጋዜጠኛታት ኣብ ትግራይ ንቡር ስርሖም ኣብ ዘካይዱሉ እዋን ብዕጡቓት ጠያይቲ ኣፈሙዝ እንዳተዓመረሎም ዝገጥሞም ዘሎ ሓደጋ ሓቢሩ ኣሎ። እዚ ጸቕጥን ምፍርራሕን እውን ብፍሉይ ድሕሪ እቲ ኣብ ውሽጢ ህወሓት ዝተፈጠረ ምፍልላይ ዘጋደደ ኮይኑ ኣሎ። መሰላት ጋዜጠኛታት ብኸቢድ ይገሃስ ከም ዘሎ እውን እዚ ሪፖርት ኣቃሊዑ። እቲ ጸብጻብ ከም ኣብነት ዝጠቐሶ ሓደ ኣብ ወርሒ ሓምለ ናይ ዝሓለፈ ዓመት ዘጋጠመ ፍጻመ እዩ። ጋዜጠኛታት ትግራይ ብሮድካስቲንግ ሰርቪስ፣ ቲቢኤስ፣ ኣብ ከተማ ዓዲ ጉዶም ተላዒሉ ዝነበረ ህዝባዊ ተቓውሞ እንዳጸብጸቡ ኣብ ዝነበረሉ እዋን ብኣባላት ሚሊሻ ከቢድ ምፍርራሕ ከም ዝወረዶም እዩ ተመልኪቱ። እቶም ዕጡቓት ክትቀርጹ ኣቋርጹ እንተዘይኮይኑ ክንትኩስ ኢና ዝብል ምፍርራሕ ከም ዝሰምዖም ጸብጻብ ኣረዲኡ። ነቲ ኩነታት ንኮሚቴ ምክልኻል ጋዜጠኛታት መሰል ዘርድእ ጋዜጠኛ መርሃዊ ብርሃነ፣ እቶም ኣባላት ሚሊሻ ነቶም ተቓውሞ ዘካይዱ ዝነበሩ ሰባት ምድብዳብ ከም ዝጀመሩን ድሕሪኡ ድማ ብቐጥታ ናብቲ ህዝቢ ተኹሲ ከም ዝኸፈቱን ይገልጽ። መርሃዊ ከም ዝበሎ፣ ኣብቲ እዋን መሳርሕቱ ዝኾኑ ቀራጺ ፎቶ ተኹሲ ክንቀርጽ ኣይንኽእልን ክብል ብድምጺ ኣብ ዘመሓላልፍሉ እዋን፣ ካሜራኻ ገዲፍካ ርእስኻ ኣድሕን ክብል ዝተመሓላለፈ መልእኽቲ የዝንቱ። በቲ እቶም ሚሊሻታት ዝኸፈትዎ ተኹሲ ሓደ ሲቪል ኣብ ብኡ ብኡ ክቕተል ከሎ፣ እቶም ጋዜጠኛታት ድማ ቀረጽኦም ኣቋሪጾም ክትኮሰሎም ምዃኑ መጠንቀቕታ ተዋሂብዎም እዩ። በዚ መሰረት እቶም ጋዜጠኛታት ነቲ ዝቐርጽዎ ሚሞሪ ካርድ ጥራይ ሒዞም ካሜርኦም ካልእ መሳርሒኦም ብምግዳፍ ክዳውንቶም ቀይሮም ምስ ህዝቢ ተሓዊሶም ህይወቶም ከም ዘድሐኑ እቲ ጸብጻብ ኣብሪሁ ኣሎ። እዚ ኣብ ልዕሊ ጋዜጠኛታት ዝፍጸም ዘሎ ምፍርራሕን ምንክልባትን ምስቲ ኣብ ውሽጢ ህወሓት ተፈጢሩ ዘሎ ናይ ስልጣን ምፍልላይ ዘይምስምዕማዕ ምትእስሳር ምዃኑ ሲፒጄ ገሊጹ ኣሎ። ጋዜጠኛታት ብዘይካ ፖለቲካዊ ምፍልላይ ኣብ ጉዳያት ጉድለታት ምሕደራ ግልጹነት ዝሰርሖም ጸብጻባት እውን ዒላማ ከም ዝገብሮም ተመልኪቱ ኣሎ። ሓደ ጋዜጠኛ ንሲፒጄ ኣብ ዝሃቦ ርእይቶ፣ ሕጂ ኣብቲ ክልል ዘሎ ሞያ ጋዜጠኝነት ዘይኮነስ፣ ወገን ሒዝካ ድምጺ ሓደ ወገን ጥራይ ምጽዋዕ እዩ ክብል ነቲ ኩነታት ገሊጽዎ ኣሎ። ከም ኣብነት፣ ኣብ መቐለ ዝርከብ ኤፍኤም 104.4 ኣብ ወርሒ መጋቢት ብሓይልታት ሓደ ወገን ድሕሪ ምሓዛ፣ እቶም ወታደራት ንኣመራርሓ እቲ ሬድዮ ጣብያ ብምቕያር፣ ነቲ ናቶም ዘጉልህ ጸብጻብ ጥራይ ከም ዝፍኑ ገይርዎም ኣሎ። ብመሰረት ጸብጻብ ሲፒጄ ኣብዚ እዋን እቲ ኲናት 63 ጋዜጠኛታት ኣብ ትግራይ ተኣሲሮም ነይሮም። ኣብ 2020 ከም ኣቆጻጽራ ኣውሮጳ ክሳብ 2024 ተወሰኽቲ 54 ጋዜጠኛታት ከም ዝተኣሰሩ ሓቢሩ። ኮሚቴ ምክልኻል መሰላት ጋዜጠኛታት ሲፒጄ ነዚ ጸብጻብ ኣመልኪቱ ኣብ ቢሮ ኮሚኒኬሽን እቲ ክልል ርእይቶ ንምርካብ ዝገበርክዎ ጻዕሪ ኣይሰለጠንን ክብል እውን ኣብቲ ሪፖርቱ ወሲኹ ሓቢሩ ኣሎ። ኣህጉራዊ መዕርፎ ነፈርቲ ምጽዋዕ ኣብ ትሕቲ ከቢድ ጸጥታዊ ሓደጋ ኣትዩ። ኣህጉራዊ መዕርፎ ነፈርቲ ምጽዋዕ ኣብ ትሕቲ ከቢድ ጸጥታ ስግኣት ከም ዝኣተወ ዝሕብር ሓበሬታ ወጺኡ ኣሎ። እዚ ስግኣት እዚ ዝተፈጠረ መራሒ ሓይልታት ቅልጡፍ ደገፍ ሱዳን RSF ጀነራል መሓመድ ሓምዳን ዳገሎ ሕመቲ ኣብ ጎረባብቲ ሃገራት ዝርከባ መዕርፎ ነፈርቲ ከም ዘጥቅዕ ብትሪ ድሕሪ ምጥንቃቑ እዩ። ጀነራል ሕመቲ እዚ መጠንቀቕታ እዚ ዘውፅአ ካብ ጎረባብቲ ሃገራት ዝተንስኣ ነፈርቲ ውግእ ሰብ ኣልቦ ነፈርቲ ድሮናት ንሓይልታት ሰራዊት ሱዳን ብምድጋፍ ኣብ ልዕሊ ሰራዊቱ መጥቃዕቲ ይፍጽም ኣለዋ ዝብል ከቢድ ክሲ ድሕሪ ምቕራብ እዩ። እቲ ጀነራል ኣብ ቴሌቪዥን ብዘመሓላለፎ መልእኽቲ ካብ ሕጂ ንደሓር ካብ ጎረባብቲ ሃገራት ዝመጽእ መጥቃዕቲ ብትዕግስቲ ኣይንሪኦን ኢና። ካብ ዝኾነ ጎረቤት ሃገር እትትንስእ ነፋሪት ውግእ ይኹን ድሮን ሕጋዊ ዕላማ ከም እትኸውን ክትፍለጥ ኣለዋ። ብምሉእ ሓይልና ስጉምቲ ክንወስድ ምዃንና ፍለጡ ክብል ኣጠንቂቑ ኣሎ። ነዚ መጠንቀቕታ ሕመቲ ስዒቡ ሓደ ኣብ ጉዳያት እቲ ዞባ ዝነጥፍ ጋዜጠኛ ሬች ትሬድ ኣብ ዝዘርግሖ ሓበሬታ እቲ መጠንቀቕታ ብቐንዱ ንኣህጉራዊ መዕርፎ ነፈርቲ ምጽዋዕ ኤርትራ ከም ዝምልከት ኣመልኪቱ። እቲ ጋዜጠኛ ከም መርትዖ ዘቕረቦ ድማ ካብ ወርሒ ሓምለ 2023 ጀሚሩ ኣብ መዕርፎ ነፈርቲ ምጽዋዕ ልሙድ ዘይኮነን ዝለዓለ ወተሃደራዊ ምንቅስቓሳት ይካየድ ከም ዘሎ ብሳተላይት ዝተረኸበ ምስልታት እውን ኣርእዩ ኣሎ። እዚ ጥብቂ መጠንቀቕታ እዚ ንምጽዋዕ ዝተላእኸ እዩ ዝብል ትንታነ እኳ እንተቐረበ፣ ጀነራል ሕመቲ ብኣፍ ንኤርትራ ብፍሉይ ከም ዘይጠቐሰ ግን ክዝንጋዕ የብሉን። እዚ ኩሉ እንዳተባህለ ኣብ ሱዳን ዘሎ ኲናት መልክዑ እንዳቐየረ ይመጽእ ኣሎ። ዋና ማእኸል እቲ ውግእ ናብ ምዕራብ ሱዳን ክልል ዳርፉር ተቐይሩ። ሓይልታት ቅልጡፍ ደገፍ ድማ ንመወዳእታ ኣብ ትሕቲ ቁጽጽሮም ዘየእተወት ከተማ ዳርፉር ዝኾነት ኣልፋሸር ከቢቦም ኣለዉ። ዋና ከተማ ካርቱም ድሕርቲ ኣብ መፈለምታ ናይዚ ዓመት ብሰራዊት ሱዳን ምቁጽጻራ ብኣንጻራዊ መዳይ ሰላም ዝሰፈና እኳ እንተነበረት መጥቃዕትታት ድሮን ግን ኣይተቋረጸን። ብትማሊ ዕለት ኣብ ልዕሊ ኣህጉራዊ መዕርፎ ነፈርቲ ካርቱም ብሰብ ኣልቦ ነፈርቲ ድሮን መጥቃዕቲ ተፈጺሙ ኣሎ። እዚ ድማ እቲ መዕርፎ ነፈርቲ ድሕሪ 2 ዓመት ንፈለማ እዋን ንውሽጣዊ በረራታት ክጅምር ሓደ መዓልቲ ጥራይ ተሪፍዎ ኣብ ዝነበረሉ እዋን ነዚ መጥቃዕቲ እዚ ሓይልታት ቅልጡፍ ደገፍ ክፍጽምዎ ከም ዝኾኑ እውን ከሲሱ ኣሎ። ጀነራል ሕመቲ ዝኾነ ሰብ ካብ መዕርፎ ነፈርቲ ካርቱም ከይበርር ክብል እውን ወሲኹ ኣጠንቂቑ ኣሎ። ኣብ መወዳእታ ሃገራዊ ባንኪ ኢትዮጵያ ኣብ ልዕሊ ካብ ሕጊ ወጻኢ ገንዘብ ዝምንዝሩን ዘሽርፉን ናይ መወዳእታ ወፍሪ ከም ዝጀመረ ጠንቂቑ። ሓድሽ ገዛኢ ብሄራዊ ባንኪ ኢትዮጵያ ዶክተር ኢዮብ ተካልኝ እቲ ባንኪ ኣብ ልዕሊ እቶም ካብ ሕጊ ወጻኢ መንገዲ ብስርዓት ሓዋላ ገንዘብ ዘሰጋግሩ ትካላት ውልቀ ሰባት ዘይምለስ ሰፊሕ ስጉምቲ ንምውሳድ ምድላዋቱ ከም ዘጠናቐቐ ገሊጾም። እዚ ስጉምቲ ንሃገራዊ ቁጠባ ኣብ ምጉዳእ ንግብረ ሽበራዊ ንጥፈታት ኣብ ምሕጋዝ ተጠርጢሮም ንዝተረኸቡ ኣካላት ዝዓለመ ምዃኑ እውን ተፈሊጡ ኣሎ። እቶም ኣመሓዳሪ ነዚ ናይ መወዳእታ መጠንቀቕታ ዝሃቡ ኣብ ዋሽንግተን ዲሲ ኣብ ዝካየድ ዓመታዊ ኣኼባ ጉጅለ ባንኪ ዓለም ኣህጉራዊ ትካል ገንዘብ IMF ንምስታፍ ኣብ ዝተረኸብሉ እዋን ኮይኑ ኣብኡ ምስ ዝርከቡ ወከልቲ ትካላት መልእኽቲ ገንዘብ ድሕሪ ምዝራቡ ምዃኑ ተሓቢሩ። እቲ ባንኪ ዝወስዶ ስጉምቲ ንሃገራውን ኣህጉራውን ሕግታት መሰረት ዝገበረ ከም ዝኸውን እውን ኣረጋጊጾም። ዶክተር ኢዮብ ተካልኝ ኣብ ዘለዎም ሓበሬታ ገንዘብ ካብ ሕጊ ወጻኢ መንገዲ ብምሕጻብ ወይ ማኒ ላውንድሪ ንግብረ ሽበራዊ ንጥፈታት ፋይናንስ ብምግባር ቴሮሪዝም ፋይናንሲንግ ዝተዋፈሩ ውሑዳት ትካላት ከም ዘለዉ ብምርመራ በጺሕና ኣለና ኢሎም ኣለዉ። ወሲኾም ዶክተር ኢዮብ ተካልኝ ኣብዚ ጉዳይ እዚ ኣዝዩ ዝተናበበ ዝተቐናጀወ ሰፊሕ ስጉምቲ ንምውሳድ ወሲንና ኣለና። ነዚ እውን ኣቐዲምና ብግልጺ ነጊርናዮም ኢና። እዚ ናይ መወዳእታ መጠንቀቕታ ክብል እዩ ኣስሚዖም። በዚ መሰረት ኣብዚ ተግባር እዚ ዝተዋፈሩ ትካላት ካብ ተግባራቶም ክቑጠቡ ኣድላይ ጥንቃቐ ክገብሩ ጽኑዕ መተሓሳሰቢ እውን ተመሓላሊፉ ኣሎ። እምበኣርከስ ክቡራት ሰማዕቲ ተመልከትቲ ናትና ፎረም ንሎሚ ዝሓዝናዮም እዋናዊ ዜናታትና እዞም ዝሰማዕኩሞም ይመስሉ ነይሮም። ኣብ ሕድሕድ ዜናታትና ዘለኩም ርእይቶ ከም ትወትሩ ጸሓፉልና፣ ለኣኹልና። ቀጻሊ ብኻሊእ ሓድሽ ዜና ክንምለስ ኢና። ክሳብ ሻቡ ሰላም።